ሰላም ሰላም ተኸታተልቲ ቻነል ፊሽ ወዲ ብሩኽ ምጅማር ዓመተ 2021 ይግበረልና። ሎማ ዓንቲ ፍልይ ዝበለ ትሕዝቶ ዘለዎ ኣዳልየልኩም ኣለኹ ማለት እዩ። እሱ ፍልይ ዘብሎ ድማ ብዛዕባ ማተማቲክስ ክንዘራረብ ኢና። ብዛዕባ ማተማቲክስ ቮሊም ከመይ ጌርካ ትረክብ እንታይ ማለት እዩ ቮሊም ዝብል ትሕዝቶ ሒጀ መፅአ ዘለኹ። ቮሊም ማለት ዓቐን ወይ ድማ ትሕዝቶ ኣብ ሓደ ነገር ዘሎ ማለት እዩ። ንኣብነት እዚኣ ባኮ እዚኣ ንሕድኣ ወሲድናያ ኣብ ውሽጣ ክንደይ ትሕዝቶ ወይ ድማ እንታይ ክትሕዝ ትኽእል ንሕድኣ ክንፈልጥ ደሊና ናታ ጎና ቁመታ ወይ ድማ ናፍቲ ሓደ ወገን ኩሉ ብሰንቲሜተር ማለት እዩ ክንደይ ትኸውን ታባኮ ክንፈልጥ ክንክእል ኣለና። ብድሕሪኡ ኣብ ውሽጣ ክትሕዘ ትኽእል ወይ ድማ ሓደ ገዛ ማለት እዩ ሓደ ገዛ ክንደይ ይኸውን ዕብቱ ንርዳ ክንፈልጥ ደሊና ብከምኡ ክንፈልጦ ንኽእል ማለት እዩ። ስለዚ መዐቀኒ ናይ ቮሊም ኪቢክ ይበሃል። ኪቢክ ሰለስተ ማለት እዩ ሰለስተ ዘለዎ ንኣብነት ኪቢክ ሜታ፣ ኪቢክ ሰንቲሜታ፣ ኪቢክ ደስሜታ ከምኡ እንዳበልካ ማለት እዩ። ኦኬ እምበኣር ቮሊም ከምዚ ኣዳልየ ዘለኹ ሕጂ ብእንግሊሽ ራእይዎ ብዘ ዘ ኣማውንት ኦፍ ስፔስ ዛት ኤ ሳብስታንስ ኦር ኦብጀክት ኦኮምፓይስ ይብላ ኣሎ። እዚ ኣማውንት ትሕዝቶ ወይ ከዓ ብዙሕ ማለት እዩ። ስፔስ ቦታ ዝሕዞ፣ ሳብስታንስ ወይ ድማ ሓደ ነገር ኣኮምፓይስ ክገብሮ ዝኽእል እዩ ዝብ ዘሎ ብዙሒ ወይ ዓቐን ሓደ ነገር ወይ ድማ ንብረት ክሕዞ ዝኽእል። ስለዚ ብኳድራት ሶሪ ብኩቢክ ሜተር ንሕዳ ወሲድና ሓደ ኩቢክ ሜታ 1000 ሊታ ይኸውን ማለት እዩ። ሓደ ኩቢክ ሜተር ክንብል ከለና ሜትሮ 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 ማለት እዩ። ስለዚ እቲ መዕቀኒ ኣብዚ ንህለዉ ኳድራት ኩቢክ ሴንቲሜታ፣ ኩቢክ ደሲሜታ፣ ኩቢክ ሜታ፣ ሊታ ከምኡ እንዳበልና ማለት እዩ። ኦኬ እምበኣር ቀዳሚት ኣብነት ከሪአኩም ሕጂ ማለት እዩ ሓንቲ ባኮ ንሕዳ ወሲድና ሓንቲ ባኮ ስእሊ ብዙሕ ኣይኮንኩን ከምዚ ጌርና ንሕዳ ስኢልና እዛ ባኮ እዚኣ ስለዚ እዛ ባኮ እዚኣ ንኣብነት ንሃባ 4 ሜትሮ ይቁመታ እዚ ንጎኒ ድማ 4 ሜትሮ እዩ እዛ በዘላ ውን 4 እያ ማለት እዩ። ስለዚ ብኩሉ ዓይነት 4 እንድሕዳ ኮይና እዛ ባኮ 6 ኩርና እዩ ዘለዋ ኩሉ ግዜ እዚ 4 ተኮይና በዘላ ውን 4 ኮይና ኣላ ማለት እዩ። እዚ 4 ተኮይና እዚኣ ውን 4 ኮይና ኣላ። እዚ 4 ተኮይና ከዓ እዚኣ 4 እዚን ብልዓል ዘላ እዚ 4 ተኮይና ውን እዚኣ ከ 4 እያ። ስለዚ ኩሉ ብኩሉ ሸነኻታ 4 ብ4 እያ እዚኣ ባኮ ማለት እዩ። ስለዚ ሓደ ንድሕዳ ኮይና ሓንቲ ዓይነት ንድሕዳ ኮይና ኣብዚኣ ማኣረምታ ማለት እዩ ድምፂ ፍየ ለኹ ምክንያቱ እቲ ዝፅሕፈ ዘለኹ ካልእ ስለ ዝኾነ ትኽክል ስለ ደየለ ማለት እዩ። ምክንያቱ ሓደ ባኮ ከም ዝርኒአ ዘለና 6 ዘይኮነ 8 ኣንጎሎ እዩ ዘለዎ። እዚኣ ብሓፂሩ 4 ብ4 ብኩሉ ነገራት እንድሕዳ ኮይና 3 ግዜ 4 ኢና ንርብሖ ማለት እዩ። ከምዚኣ ተሓተወይቲ ኤ ዝረብሐ ቢ ዝረብሐ ሲ ዝብላ ዘለኹ 4 ዝረብሐ 4 ዝረብሐ 4 ጌረ 3 ግዜ ማለት እዩ 4 ብ4 16 እዩ። ዝረብሐ 4 ንድሕዳ ጌርናዮ ድማ 64 እዩ። ኣነ ግን ተጋጊ 24 ንፅሕፈ ኣለኹ መቐረምታ ክኾነኩም ኢለ የ። ካልአይቲ ኣብነት ክንወስድ ኢና። ካልአይቲ ኣብነት ምናልባት ብኩሉ ነገራታ ማዕረ ዘይኮነት ክንወስድ ኢና ሕጂ ከምዚ ጌርና ንሕዳ ስኢልና ታባኮ ስለዚ በዚ ክልተ ክንወስድ ኢና ንኣብነት
በዚ ከዓ ሽዱሽተ ክንወስድ ኢና በዚ ድማ ሰለስተ ኩሉ ግዜ ብሜተር ኢና ንሰርሕ ዘለና ሜታ ስለዚ እዚኣ ብሰለስትኡ ክነርብሐልና ማለት እዩ ቮሊም ይኸውን ክልተ ዝረብሐ ሽዱሽተ ዝረብሐ ሰለስተ ክልተ ዝረብሐ ሽዱሽተ 12 እዩ ብሰለስተ እንድሕር ደኣ ኣርቢሒናያ ድማ ወይ ድማ ክልተ ዝረብሐ ሰለስተ ሽዱሽተ እዩ ሽዱሽተ ዝረብሐ ሽዱሽተ 32 ኳድራት ሜታ ሳልሰይቲ ኣምነት ናይ ሓንቲ ሲሊንደር ክንወስድ ኢና ሲሊንዳ እዛ ሲሊንዳ ትበሃል ከመይ መሲልኩም ከምዚ ከም ታኒካ ዓይነት ማለት ስለዚ በዝን በዝን ከቢብ ዋላ ሽፉን ይኹን ኩሉቲ በዚ ከቢብ በዚ ከዓ ከቢብ ማለት እዩ ኣብዚ ከዓ ቁመት ኣለዋ ስለዚ ናይዚ እንታይ እዩ ዘድልየና ሀይት የድልየና ቁመታ ማለት እዩ በዚ ኣብዚ ድማ እቲ ዲያመተር የድልየና ዲያመተር ማለት ሰንጣቂት ማለት እዩ ካብዚ ናብዚ ማዕረ እዩ ኩሉ ግዜ ኣብዚ ኣርባዕተ ንሕራ ወሲድና 4 ሜታ ኣብዚ ከዓ 8 ንሕዳ ወሲድና 8 ቁመታ ማለት እዩ ኣብዚ 4 ተሎ ብዚ ከዓ 4 ኣሎ ስለዚ ዲያመተር የድልየና ካብ ዲያመተር ድማ ራድያስ የድልየና እዩ ራድያስ ማለት ፍርቂ ናይ ሰንጣቂት ማለት እዩ ስለዚ እዚኣ ናታ ሕጊ ኣለዋ ናይ በዕላ ፔይ ዝረብሐ ራድያስ ስኩር ዝረብሐ ቁመታ ኤች ማለት እዩ እዚ እቲ ፎርሙላ ናታ እዩ እዚ ቮሊም ኢልና ፔይ ኣብ ካልእ ቪድዮ ናታ እዩ ጠቂሸ ንርአ ፔይ ኩሉ ግዜ 3.14 እዩ እዚ ኩሉ ግዜ ብሕግማትስ ዝተዋሃበ እዩ ማለት እዩ ዝፔይ ስለዚ 3.14 ዝረብሐ ራድያስ 4 ንሕዳ ኮይኑ ሰንጣቂት ፍርቂ ናቱ ራድያስ 2 እዩ ማለት እዩ 2 ኳድራት ንእትዎ ዝረብሐ 8 እዚ ንድሕዳ ኣራብሕናይ ኩሉ 3.14 ዝረብሐ 2 ብኳድራት ንሕዳ እቲ 4 እዩ ዝረብሐ 8 3.14 ዝረብሐ 32 እዚ ውፅኢት እንድሕዳ ኣርቢሕናያ 100.48 ኪቢክ ሜተር ይመፀልና ማለት እዩ ስለዚ ቮሊም ናታ ረኺብና ማለት እዩ ስለዚ ቮሊም ናይታ ሲሊንደር በቲ ዝተዋሃበና ኣዚ ከምዚ ገይርና ንረኽቦ ማለት እዩ ንቐድ 4/4 ኣብነት በፂሕና ኣለና ማለት እዩ ራብዒቲ ናይ ሓንቲ ኩዕሶ ክንወስድ ኢና እዚኣ ኩዕሶ ከባብ ከምዚ ንትሕዳ ኣላ ናታ ኣብ ውሽጣ ዘሎ ትሕዝቶ ክንደይ ይኸውን ወይ ከዓ ኩዕሶ ዘይኮነ ዝኾነት ዓይነት ዓንኬድ ማለት እዩ እዚኣ ስለዚ ናይ እዚኣ መጀመርያ ከምዚ ዝበልክኹም ተሰንጣቂት ናታ የድልየና እዩ ካብዚ ናብዚ ክንደይ ይኸውን ግድን የድልየና እዩ ዚ 6 ንሕዳ ሂነየ ሸሜታ ፍርቅናታ ከዓ 3 እዩ ማለት እዩ ካብዚኣ ስለዚ ፍርቅናታ ረድያስ ይበሃል ማለት እዩ ራድያስ ይኸውን 3 ሜታ ፔይ 3.14 ስለዚ እዚኣ ከዓ እናታ ሕጊ ናይ በይና ኣለዋ ማለት እዩ እናታ ቮሊም ክንረክብ ንሕዳ ኮይና 4 ኣብ ርእሲ 3 ዝረብሐ ፔይ ዝረብሐ ራድያስ ኪቢክ ራድያስ ማለት እዩ እዚ ናታ ፎርሙላ እዩ ሕጂ እቲ ቁጥሪ ዝተዋሃበና ኣብኡ ምእታዊ ጥራይ ተሪፍና ማለት እዩ 4 ኣብ ርእሲ 3 ዝረብሐ 3.14 ኢልና የኢና ዝፐይ ማለት እዩ
ردي أصنعها خا سلستة إني أنيرنا سلستة كيبيك نقطوه سلستة كيبيك مالت سلستة درب حس سلستة درب حس سلستة مالتي سلستة سلستة جزية مالتي سلزي أربعة أبر سلستة درب حس سلستة نقطي حس أربعة درب ح تسعة لازم ازي كالكوليتر غيرنا نهدا سري هنا سلسته نطوي 8 انكلتن يمصلنا معناتي سلسته نطوي 8 انكلتن كوادرات سوري كيبيك متا ازي تي فوليوم ناتا ما ازي اكو عسو زبلنا معناتي زندي اغيري 4 ضرب 3 نطوي 10 4 ضرب 9 استمقلن سلسته اغيري معناتي هرين بار بزعبا فوليم الى زورد كوا ويدما صراحه كوا فيديو حجي ترادياتكم كنتكون تسفا غبر حتى تلكم اب كومنت تصحف لي كوم دوما ابزا شانل زورد تستات تخفل تخدكونو سبسكرايب نتا دول بمطوا دوما نا كل كيزي تخفل تخدكون تقول لهم يا غني عليه